ናይሎም ማዓቲ ሶሉስ 6 ሓምለ 2013 ዓመተ ምህረት ወይ 13 ሓምለ 2021 መደብ ዘተኣናግደኩም ገብረ መድህንየ ዜና በመቀዳም ወሃብ ቃል ክልላዊ መንግስቲ ትግራይ አቶ ጌታቸው ረዳ ዝሃቦ ቃለ ምልልስ ካብ አላማጣን ኮረምን ተመዛቢሎም ቆቦ አትዮም ብዛዕባ ዝተባሃሉ ነበርትን ከምውን ኣብ መላእ ኢትዮጵያ ኣብ ልዕሊ ተጋሩ ይፍጸም ዘለው ማእሰርታትን ምዕጻው ትካላት ንግድን ጸብጻባት አከታቲልና ክነቅርብ ኢና ንኹሉ ምሳና ጽንሑ ፈለማ ግን ዜና ሒዝ ዘሎ በትረ ስልጣን እዩ ከመምጽሁም ዕለታዊ ዜና እንሆ ሓይልታት ትግራይ ሓይልታት ክልል ኣምሓራን ሰራዊት መከላኸሊ ኢትዮጵያን ስለ ረብሓ ሰላማውያን ሰባት እቲ ክልልን ስለ ምርግጋጽ ሓድነት ኢትዮጵያን ኢሎም ናብ ምቁራጽ ተኽሲ ዘምርሕ ልዝብ ንኽበጽሑ ዩናይትድ ስቴትስ ደጊማ ጸዊዓ ኣብ ክልል ትግራይ አንጻር ሰላማውያን ሰባት ብዝኾነ ወገን ዝፍጸም ስጉም ትሕነ ምፍዳይ ኣትሪርና እንኹንን ኩሎም ሓይልታት ንዓለም ለኸ ሕግታት ምክልኻል ሰላማውያን ሰባት ክትግብሩን ኣሜሪካ ጸዊዓላ ንዓለም ለኸ ሕጊ ዝጥሕሱ ኩሎም ወገናት ክሕተቱ ኣሎም እውን ይብል እቲ መግለጺ ደጋጊምና ከም ዝበልናዮ ይብል መግለጺ ዩናይትድ ስቴትስ ንውሽጣውን ኣህጉራውን ወሰንን ደዋትን ብሓይሊ ንምልዋጥ ምፍታን ተቐባልነት ዘይብሉ እዩ ከምዚኦም ዝበሉ ጉዳያት ሃገራዊ ኣገዳስነት ስለ ዘለዎም ጉዳይ ኢትዮጵያውያን ስለ ዝኾነ ብልዝብ ናይ ህዝቢ ክፍትሑ ኣለዎም ይብል መግለጺ ሚኒስትሪ ወጻኢ ዩናይትድ ስቴትስ ኣብ 6 ዝተፈላለያ ሃገራት ማለት ኣብ ማያንማር ወይ ከዓ በርማ ቻይና ኢትዮጵያ ሶርያን ሱዳንን ጅምላዊ ህልቂትን ግፍዕን ይፍጸም ከም ዘሎ ዩናይትድ ስቴትስ ኣፍሊጣ ሚኒስትሪ ወጻኢ ዩናይትድ ስቴትስ አንቶኒ ብሊንከን ትማል ሶኒ ኣብ ዝሃቦ መግለጺ እቲ ወግዓዊ ኮይኑ ዘሎ ሪፖርት ዩናይትድ ስቴትስ ውጋድ ጅምላዊ ህልቂትን ግፍዕን ዝብል ከም ዝኾነ እተን ዝተጠቕሳ ሃገራት ንወጻኢ ፖሊስ ኣሜሪካ ገለ ካብቶም ብርቱዓት ብድሆታት ኮይነን ኣለዋ ኢሎም አንቶኒ ብሊንከን ይቕጽሉ We'll use all of the tools at our disposal, including diplomacy, foreign assistance, investigations, and fact-finding missions. ኣብ ኢድና ዘሎ መሳርሕና ብምሉእ ክንጥቀመሉ ኢና ዲፕሎማሲ ንሃገራት ልግስና ደገፍ መስርሕ ምጽራይን ምንዳይ ሓቅን ፋይናንሳዊ ዓቕምን ጽምዶን ከምዚኦም ዝበሉ ሪፖርታት ኣፍልጦና ዝዕዝዝን ውህድ ዓለም ለኸ ጸቕጢ ንኽፈጥር ዝሕግዝን እዩ ውጽኢቱ ብደረጃ ዓለም ግፍዕታት ንኽንቆጻጸሮም ብደረጃ መንግስታት ንኽንነጥፍ እዩ ዝሕግዘና ኢሎም ንሶም ሓይልታት ትግራይ ኣብ ዞባ ደቡብ ትግራይ መጥቃዕቲ ፈኒዮም ንከተማ ኮረም ሓዊሱ ዝተፈላለየ ከባብታት ከም ዝተቆጻጸሩ ተገሊጹ ኣቐባሊ ቃል እቲ ሰራዊት ኣብ ዝሃብዎ መግለጺ ሓይልታት ትግራይ ካብ 50 ክሳብ 60 ኪሎ ሜትር ዝሽፍኑ ቦታታት ካብ ሓይልታት ምክልኻል ኢትዮጵያን ሓይልታት ኣምሓራን ከም ዝመንዝዑ ገሊጾም ኣለዉ ሙልጌታ ጽባህ ካብ መቐለ ሪፖርት ኣሎ ኣቐባሊ ቃል ሓይልታት ትግራይ ገብረ ጻድቕ ኣብ ዝሃቦ መግለጺ ትማሊ ሰራዊቶም ኣብ ዞባ ደቡብ ትግራይ ኣብ ዝርከቡ ዝተፈላለዩ ከባቢታት መጥቃዕቲ ከም ዝኸፈተ ተዛሪቦም እዚ ወፍሪ ኣዴታት ትግራይ ተባሂሉ ከም ዝተሰየመ ዝገለጹ እቶም ኣቐባሊ ቃል ኣዴታት ትግራይ ወረርቲ ሓይልታት ኢሎም ብዝገለጽዎም ብዙሕ በደል ተፈጺምዎን ኢሎም ኮይኑ ግና ነቲ ቃልሲ ዓብዪ በርክቶ ዘበርከታየን በዚ እውን እዩ ብስመን እቲ ወፍሪ ዝተሰየመ ብምባል ሓቢሮም በቲ ዝተኸፈተ ወፍሪ መጥቃዕቲ ድማ ሰራዊቶም ካብ ሓይልታት ምክልኻል ኢትዮጵያ ካብ ፍሉይ ሓይልን ሚሊሻን ኣምሓራ ዝተፈላለዩ ከባቢታት ራያ ብምምንዛዕ ተቆጻጺር ኢሎም ሓየል ሰራዊት ትግራይ ድማ ነዘን ኣዴታት ትግራይ ዝምጥን ዝለዓለ ጅግንነት ዝለዓለ ወፊነት ብዝለዓለ ሓቦን ሞራልን ኣብ ልዕሊ እቶም ዝተገለጹ ጸላእቲ ከቢድ ጸረ መጥቃዕቲ ብምግባር ንባላ ንበሪ ተኽላይ ንኮረም ንገርጃለ ንተኣወ ዝኣመሰሉ ሓራ ብምውፃእ ሕዚ እውን ኣብ ልዕሊ ጸላእቱ ክብሪ ትግራይ መሊዩ ሳዕ ዝረጋገጽ በርቃዊ መጥቃዕቱ እንዳቐጸለ ይዝርከብ ሰራዊቶም ካብ 50 ክሳብ 60 ኪሎ ሜትር ዝሽፍኑ ዝተፈላለዩ ቦታታት ከም ዝመንዝዐ ዝተዛረቡ እቶም ኣቐባሊ ቃል እቲ ውግእ እውን ከም ዝቐጸለ እዮም ሓቢሮም መንግስቲ ኢትዮጵያ ኣብ ክልል ትግራይ በይናዊ ተኽሲ ጠጠው ከም ዘበለ ድሕሪ ምግላጹ ድሕሪ ክልተ ሰሙን እዚ ውግእ ይካየድ ከም ዘሎ ዝተሓበረ ድምፂ ኣሜሪካ ሙልጌታ ጽባህ መቐለ የቕንያልና ሙልጌታ እዚ ከምዚኢሉ ካሎ መንግስቲ ክልል ኣምሓራ ሎሚ መግለጺ ያውፅእ ኣሎ ብመሰረት እቲ መግለጺ መንግስቲ ኢትዮጵያ ንዝወሰዶ በይናዊ ምቁራጽ ተኽሲ ድህነግ ከም ጽቡቕ ኣጋጣሚ ተጠቒሙ ኣብ ልዕሊ ኢትዮጵያን ህዝቢ ክልል ኣምሓራን መጠነ ሰፊሕ ወራርን ጥቃዕትን ጀሚሩሎ
ኩሎም ኢትዮጵያውያን ንዝጉጅለ ራዕዲ ንዝጀመሮ ግጽ ወራር ከም ዝኹንንዎ ናይ ኩሉ ሻዕ መሕዝነቱ ኣጠናኺሩ ከም ዝቕጽል ፈጺምና ኣይንጠራጠርን መንግስትን ህዝብን ኢትዮጵያ ከም ዝፈልጥዎ ህዝብን መንግስትን ኣምሓራ ቀጥታዊ ግዳይ ጥቃዕቲ ዝጉጅለ ራዕዲ እዩ ስለ ዝኾነ ቃልስና ንህልውና ህዝብናን ሉዓላዊነት ሃገርን ከም ዝኾነ ኣብ ግምት ብምእታው ንሓባራዊ ጸላኢ ብሓባር ክንፋለሞ ንሓባር ጻውዒት ነቕርብ ኣለና ከም ዝበለ እቲ ሪፖርት ገሊጹ ኣሎ እዚ ከምዚ ኢሉ ከሎ ብሽም ራእሲ ኣሉላ ኣባነጋ ተሰይሙ ንዝተፈጸመ ወታደራዊ ስርሒት ስዒቡ ኣብዚ እዋን እዚ ድማ ወፍሪ ኣዴታት ትግራይ ኣብ ትሕቲ ዝብል ብሓይልታት ትግራይ ዝተጀመረ ሓድሽ መጥቃዕቲ ኣብ ደቡባዊ ትግራይ ንዝተወረረ መሬት ትግራይ ብምምላስ ንኮረምን ኣላማጣን ኣብ ትሕቲ ቁፅፅር ሓይልታት ትግራይ ከም ዘእተወ ኣማኻሪ ክልላዊ ፕረዚደንት ክልል ትግራይ ኣቶ ጌታቸው ረዳ ገሊጹ ኣቶ ጌታቸው ብስልኪ ምስ ቪኦኤ ኣብ ዘካየዶ ቃለ ምልልስ እዚ ዝካየድ ዘሎ ኩናት ምስ ህዝቢ ኣምሓራ ከተሓሕዝዎ ይፍትኑ እኳ እንተለው ህዝቢ ኣምሓራ ምስ ምዕማፅ ህፃናት ምስ ምቕታል ኣዴታት ጸላኢ ሃገር ዝኾነ ሓይሊ ዓዲምካ ዓዲ ምስ ምውራርን ንብረት ምስ ምዝራፍን ዝራኽብ የብሉን ኢሉ ኣሎ ተወሳኺ ሪፖርት ድሕሪ ዜና ክቐርብ እዩ ብዝተኣሳሰረ ዜና ንራያ ሓራ ንምውፃእ ሓድሽ ወተሃደራዊ ወፍሪ ምጅማሮም ወሃቢ ቃል ሓይልታት ትግራይ ኣቶ ጌታቸው ረዳ ሓቢሩ እዩ እቲ ወተሃደራዊ ወፍሪ 2 ሰሙን ድሕሪ መንግስቲ ኢትዮጵያ ዝወሰዶ በይናዊ ናይ ምቁራፅ ተጻብኦታት ስጉምቲ እዩ ኣገልግሎት ዜና ፈረንሳ AFP ካብ ጎንደር ንዝለኣኾ ጸብጻብ ኣብርሃም ተስፋልኡል ተርጊምዎ ኣሎ ምን ያህ ተቕርቦያ ኣብ እዋን ጻውዒት ቴሌፎን ኣብ ተሓራ ዘውፅዋ ከተማ ኣላማጣ መንባሮም ዝሓበሩ ኣቶ ጌታቸው ረዳ ንሰራዊት ፌደራልን ሚሊሻ ኣምሓራን ንሃድኖም ኣለና ኢሎም እቶም ወሃብ ቃል ኣብቲ ብሶኒ ከም ዝጀመርዎ ዝገለጹ ወተሃደራዊ ወፍሪ ንሰፊሕ ደቡባዊ ክፋል ዳግም ከም ዝተቆጻጸርዎ ንኣገልግሎት ዜና ፈረንሳይ ሓቢሮም ኣለዉ ብሰንኪ ብኩረት መስመራት ቴሌፎንን ካልኦት መራኸቢታትን ነቲ ዝተባህለ ሓበሬታ ብነጻ ምንጭ ምርግጋጽ ኣይተኻኣለን ንቤት ጽሕፈት መራኸቢታት መንግስቲ እውን ምርካብ እውን ኣይሰለጠን ب4 ሕዳር ብትእዛዝ ቀዳማይ ሚኒስትር አብይ አሕመድ ዝተጀመረ ወተሃደራዊ ወፍሪ ንገዛእ ሰልፊ ትግራይ ሕወሓት ካብ መዝነቱ ምእላይን ነቶም ገበነኛታት ዝበሎም ሰበስልጣን እትውድብ ኣብ ቀይዲ ንምእታውን ነይሩ ኣብ መወዳእታ ወርሒ ሕዳር ከተማ መቐለ ኣብ ትሕቲ ቁፅፅር መንግስቲ ድሕሪ ምእታዋ እቲ ሰርሒት ከም ዝተወደአ ማእኸላይ መንግስቲ ደኣ ይግለጽ እምበር እቲ ኩናት 8 ዋርሒ ይቐጺሉ ب28 ሰነ ሓይልታት ትግራይ ዳግም ንርእሲ ከተማ መቐለ ድሕሪ ምቁፅጻሮም ድማ ፌደራል መንግስቲ በይናዊ ተበግሶም ቁራጽ ተጻብኦታት ወሲዱ ሶኒ ዝጀመረ ወፍሪ እምበኣር ነቲ ኣብ ትሕቲ ቁፅፅር ኣምሓራ ዘሎ ደቡባዊ መሬት ንምምላስ እዩ ኣቶ ጌታቸው ረዳ ድማ ንነፍሲ ወከፍ ስድሪ መሬት ትግራይ ከም ልሱ ምዃኖም ጠቒሶም ኣለዉ ቦታ ደኣ ኣየነፀሩን እምበር ንሱዳንን ኤርትራን ኣብ ዘዳውብ ምዕራባዊ ወገን ኩናት ይካየድ ምህላው እውን እቶም ወሃብ ቃል ወሲኾም ገሊጾም ኣለዉ يقنيلنا منيان أبراهمن سراوت إثيوبيا كاب اللاماتان كورمن سلزوة نحناون مربتنا قريفنا وصينا زبلو سبات كم زرخبة وكلنا مسفن الراقي زلاخو زينا قليسو بمسارة زي أشحات قول عزت وعبيتي دكانستيون هساناتن تفنقلهم فرقهم بمكاين قالي دما بإقرم 3 كيلومتر توقعيزم قبو كم زبصحو رئيتو ذهبو قليسهم ليبل كاب اللاماتا ناب قبو زاتو تفنقلتي نتلوتي دقفو سلزنبرو كوردنا يخيليو كاب زبل ومتكعتي كم زهادومو قليسهم يام اتوم وهاب تريتو حيلتات تقراين اللاماتا بزيوقهم استقوطاطرو تلفزيون إثيوبيا دما سراوت إثيوبيا نعلامات أقريفو دحرموصو تهنق إيلو زصوع حيلي نعلامات خمس تقوطاطر عفليتو يبل وكيلنا مسفن الراقي بسنكاب كل تقراي يكير زلو وق أمالله إثيوبيا زنبرو تقارو يأسرون أبيات النقدوم يحشاقن كم زلو زمسألنا زينا قليتو زجملاوي حفصا ويكع مأسرتي كير زلو دحر دراماوي كستو وق أب كل تقراي زحالة فورحي دحر سراوت إثيوبيا موصومن حالتات تقراي نمقالة دحري مقوطارو منيو مولو ريبورت دحر زينا أب كل تقراي بزعبا زلو سباوي كونتات زقمقمة بيت مهري سباو مسالات عورات هاقرات كاب حدار جميرو يكايد أب زلو وق انزتفتسمو كبرتي مقهستات مسالات متحاس عالم لغة سباو حقتاتن عالم لغة حقتات سدتنياتاتن كم زشاقلو قليسو بيت مهري سباو مسالات عورات هاقرات أو صانقو سراويت إرترا بهسوسون كرقاقص بزخئلن أقباب كاب كل التقراي نخوات صوي الله اتو بيت مهري وسيغو أب كل التقراي أب قصت سباو مسالات زي تساتفو نافر دينك قربو حتى تاينت بزمس أقباب نخو تقبرن أتحساسي بالله
እቲ ቤት ምኽሪ ኣብ ውሳኑ ኩሎም ወገናት ንሰራሕተኛታት ትካላት ረድኤትን ኣቑሑቶምን ክከላኸሉ ሰራሕተኛታት ሕክምናን ኣቑሑቶምን ካብ ጥቃዓት ክሕልው ሆስፒታላትን ካልኦት ማእከላት ጥዕናን ሰብኣዊ ረድኤትን ብሰላም ንኽተሓላለፍ መፀዋዕታ ኣቕሪብሎ ኣብቲ ዝተኻየደ መስርሕ ድምፂ 20 ሃገራት ነቲ ውሳነ ደጊፈን 14 ሃገራት ተቃዊመን 13 ሃገራት ድማ ድምፀ ተኣቅቦ መሪፀን ኩነታት እቶም ኣብ ክልል ትግራይ ዘለዉ ኤርትራውያን ስደተኛታት ከም ዘሻቕሎም ላዕለዋይ ኮሚሽነር ጉዳይ ስደተኛታት ሕቡራት ሃገራት ገሊፆም ካብ ሕዳር ጀሚሩ ብሰንኪ ዝተወልዕ ውግእ እቶም ስደተኛታት ኣብ ሁከትን ስእነት ሰላምን ተቐርቂሮም ከም ዝርከቡ እውን ጠቒሶም ኣለው ፊሊፖ ግራንዴ ክልተ ማዓስከር ስደተኛታት ሙሉእ ንሙሉእ ዓንየንየን 10ታት ኣሻሓ ስደተኛታት ሃዲሞም ምዚ ሓይሊ ዝይዶ ምስቲ ካልእ ወጊንኩም ተባሂሎም ስጉምቲ ሕነ ምፍዳይ ከም ዝተወሰደሎም ናይ እማን ጭብጥታት በፂሑና ኣሎ ይብሉ እቶም ኮሚሽነር ኣብ ማዓስከራት ማይ ዓይንን ዓዲ ሕርሽን ብዝተፈላለዩ ሓይልታት ብለይቲ ኣብ ልዕሊ ስደተኛታት ገበናዊ ጥቃዓት ከም ዝተፈጸመ እውን ተፈሊጦሎ ኢሎም ንሶም ኣብዘን ዝሓለፋ ሰሙናት ኣብ ማይት ኤርትራውያን ኣብ ሽረ ከም ዝተኣሰሩ እስራት ስደተኛታትን ሓተት ዕቋን እንተሃልዮም ንክፍትሑ ንሰበስልጣን መቐለ ሓቲትና ኣለና እውን ኢሎም ብዛዕባቶም ይቃልሑ ዘለዉ ከበድቲ ገበናት ምፅራይ ንኽግበረሎም ንፌደራል መንግስቲ ኢትዮጵያን ክልላዊ መንግስቲ ትግራይን መፀዋዕታ ከም ዝቐረበ እውን ፊሊፖ ግራንዴ ጠቒሶም እዮም ኢትዮጵያ ካልኣይ ዙር ክታበት ኮቪድ-19 ኣብ ኣዲስ ኣበባ ካብ ጽባሕ ጀሚሩ ኣብ ኩለን ክልላት ድማ ድሕሪ 3 መዓልታት ከም እትጅምር ኣፍሊጣ ብምኽንያት ስራሕ ተቓላዕቲ ዝኾኑ ዘወርቲ ህዝቢ ዘመላልሳ መኻይን መማሃራን ሰሞያ መራኸቢ ብዙሃን ሰራሕተኛታት ባንክን ካልኦትን ንፈላማይ ክታበት ከም ዝወሰዱ ሚኒስትር ጥዕና እቲ ሃገር ዶክተር ሊያ ታደሰ ገሊፀን ኣለዋ ኣብ ኢትዮጵያ ክሳብ ትማል ኣብ ዘሎ ግዜ ምርመራ ካብ ዝተገብረሎም 3 ሚልዮን ሰባት ኣብ ልዕሊ 277,000 ሰባት ቫይረስ ኮሮና ከም ዝተረኸበ ተፈሊጡ ኣሎ ይብል ሪፖርት ፀሓይ ዳምጠው ካብ ኣዲስ ኣበባ ፖለቲካውያን መራሕቲ ሄይቲ ሓቢሮም ክሰርሑ ፕረዚደንት ባይደን ፀዊዖም ብሰንኪ ቅንፀላ ፕረዚደንት ሄይቲ ዝነበሩ ጀቨነል ሞዊስ ዝተፈጥረ ፖለቲካዊ ሓጓፍን ክስዕብ ዝኽእል ቅልውላውን ዝተሻቐሉ ናይ ኣሜሪካ ፕረዚደንት ፖለቲካውያን ሄይቲ ሓቢሮም ንክሰርሑ ይምሕፀኑ ኣለዉ ነመስክን በትረኒ ዜና እዚ ሬድዮ ድምፂ ኣሜሪካ እዩ ናብቲ ፈላማይ ፀብጻብ እንትንሓልፍ ወፍሪ ኣዴታት ትግራይ ብዝብል ብሓይልታት ትግራይ ዝተሰየመ ወፍሪ ንኮረምን ኣላማጣን ኣብ ትሕቲ ቁፅፅር ብሓይልታት ትግራይ ምእታኦም ኣመኻሪ ክልላዊ መንግስቲ ትግራይ ኣቶ ጌታቸው ረዳ ገሊፆም እዚ ዝካየድ ዘሎ ኩናት ምስ ህዝቢ ኣምሓራ ከተሓሕዝዎ ይፍትን እኳ እንተሃለዉ ህዝቢ ኣምሓራ ምስ ምዕማፅ ህፃናት ምስ ምቕታል ኣዴታትን ፀባኢ ሃገር ኣእቲኻ ዓዲ ምስ ምብራርን ንብረት ምስ ምዝራፍ ተተሓዘ ክብሪ የብሉን ኢሎም ኣለዉ ንኣቶ ጌታቸው ዘዘራረበት ሳራ ፍስሓየ ዝርዝሩ ክተቕርቦ እያ ኣብ ምዕራብን ደቡብን ትግራይ ውዕዎ ኩናት ይካየድ ምህላው ሓበሬታታት ይሕብሩ ሎሚ ሰሉስ ኣማኻሪ ፕሬዚዳንት መንግስቲ ትግራይ ጌታቸው ረዳ ንቪኦኤ ከም ዝበልዎ ዕላማ ሓይልታትን መንግስትን ትግራይ ኩለን ከባቢታት ትግራይ ካብ ሰራዊት ኤርትራ ሓይሊ ምክልኻል ፌደራልን ሓይልታት ኣምሓራን መሊኦም ነፃ ስጋብ ዝወፁን ጥቕዓት ህዝቢ ትግራይ ንምውሓስን ምዃኑ ተዛሪቦም እተን ዕላማታትና ንምፍፃም ዘኽእል ዝኾነ ይኹን ሓላብን ንጋይድና ኣብዚኮ ኣስመራ ናይ ምኻድ ባህርዳር ናይ ምእታው ኣዲስ ኣበባ ናይ ምእታው ድሌት የብልናን ኣብዚ ክሪር ክኾን ክእል ኣለዎ ናይ ኣብይ ኣሕመድ ሸፋቱ ንህዝቢ ትግራይ ስግኣት ዘይኮኑ ኩነታት ምፍጣር ኣዲስ ኣበባ ምኻድ ኣድላይ ተኮይኑ ህዝቢ ትግራይ ዝግቡእ ኣገልግሎት ክረክብ ንምግባር ኣዲስ ኣበባ ምኻድ ኣድላይ ተኮይኑ ክንገብሮ ኢና ኣዲስ ኣበባ ናይ ምኻድ ድሌት የብልና ናይ ኤርትራ ሸፋቱ ህዝቢ ትግራይ ስግኣት ዝኾኑሉ ጀኖሳይድ ዝፍፅሙሉ ኣዴታት ዝደፍሩሉ ናይ ሓረስቶት ንብረት ናውቲ ዘጥፍኡሉ ኩነታት ደው ንምባል ኣስመራ ክንኣቱ ኣድላይ ተኮይኑ ክንገብሮ ኢና ኣብዚ ጥርጣረ ክህሉ የብሉን ብዋናነት ግን ናይ ህዝብና ውሕስነት ዘለዎ ህልውና ንምርጋፅ ዘኽእል ኩሉ ዓይነት ስጉምቲ ክንወስድ ኢና ኣብዚ ተስመርና ንፅቡቅ ይመስለኒ ቅድም ክብር ርእሰ ምምሕዳር ክልል ኣምሓራ ኣቶ ኣገኘው ተሻገር ምስ ቪኦኤ ኣብ ዝገበርዎ ቃለ መሕተት ሕወሓት ብሓይሊ ዝወሰዶም ከባብታት ትግራይ እዮም ነይሮም ህዝቢ ድማ ዋጋ ከፊሉሉ እዩ ወልቃይት ፀገዴን ራያን ክመልስ እየ ምባል ዘይሕሰብ እዩ ኢሎም ነይሮም አማራን ነጥሎ የጥቃቱ ሰለባ ለማድረግ እየተንቀሳቀሰ ስላለ እኛ ከቲፒኤልኤፍ የሚመጣ ማናቸውንም ጥቃት ለመከላከል የሚያስችል ብቃቱም ችሎታውም አለን
የአማራ ህዝብ ከሁሉም የኢትዮጵያ ብሔር ብሔረሰቦች የተጋባና የተዋለደ ህዝብ ነው። ስለዚህ እዚህ አካባቢ የሚኖሩ የትግራይ ነዋሪዎች ንኣምሓራ ነፂሉ ንምጥቃዕ ይንቀሳቐስ ብምህላው ንሕና እውን ካብ ሕወሓት ንዝመጽእ ዝኾነ ዓይነት ተጻብኦ ዝምክት ሓይልን ዓቕምን ኣለና እዩ። ህዝቢ ኣምሓራ ምስ ኩሉ ተዋሊዱን ተዛሚዱን እዩ። ብምዃኑ ኣብዚ ከባቢ ዝርከቡ ተወለድቲ ትግራይ ብሰላም ልሙድ ናብርኦም ክቕጽሉ ይኽእሉ እዮም። ዝኽልክሎም ኮነ ዝትንክፎም ዝኾነ ሓይሊ የለን፣ ዓዶም እዩ። ተለኣኽቲ ሕወሓት እንተሃልዮም ግን ናይ ዝኾነ ይኹን ብሔር ተወለድቲ ስጉምቲ ክንወስድ ኢና እዮም ዝበሉ ኣቶ ጌታቸው። እዚ ኩናት ምስ ክብርን መንነትን ህዝቢ ኣምሓራ ከተኣሳስርዎ ዝፍትኑ ጉጅለታት ኣለው። ንሕና ምስ ገባር ጽዒሩን ምስ ጎረባብቱ ተሰማሚዑን ዝነብር ህዝቢ ኣምሓራ ባእሲ የብልናን ኢሎም። ገባር ኣምሓራይ ጽዒሩ ዝነብር ምስ ጎረባብቱ ሰላም ምስ ኣሕዋቱ ሰላም ክነብር ዝደሊ ኣምሓራይ وشوف أسيرنا نقول تارجت قبل من قصاصين قبل أو شفاته أو قتلت ديتات أو قتلت سنة تفرق قرنا عن سرحنا فإذا قتلت ديتات تتقتلهم خوري خلنا كايد وأنا حلو إن محل تجيك حزني معنا ونأتون زوج شفاته برد إذا مسقعد مصون وأطلع منه من أو زود ترد على غيرنا زوج شفاته اليوم أو لعلي سنة تجري أو لعلي نولد تجري أو لعلي حفظة تجري أو لعلي هزو تجري سكات خوينا من قصر لهنا ناس اللي يخلن بحيني ريفرس كنقولنا ስለዚህ በዛ ጉዳይ ዚኣ ክብሬ ክልካኢዝ ዋላ ሓደ መሓራ እንተልዩ ክሓዝን እዩ ማለት እዩ። ኣቶ ጌታቸው ሓይልታት ኤርትራ ሕዚ እውን ኣብ መሬት ትግራይ ከም ዘለውን ስጋብ መሊኦም ካብ ትግራይ ዝወፁ ትግራይ ካብ መንግስቲ ፌደራል ክትረኽቦ ዝግባእ ኣገልግሎት ስጋብ እትረክብን ብሓይልና ኩነታት ናብ ንቡር ክንመልሶም ኢና ኢሎም። ካብ ከባብታት ደቡብ ትግራይ ብሳተላይት ስልኪ ምስ ቪኦኤ ኣብ ዝገበርዎ ቃለ ምሕተት ኣብዚ እዋን ነቲ ቅድም ኢሉ ብኣሉላ ኣባ ነጋ ተሰይሙ ዝካየድ ዝነበረ ውግእ ስዒቡ ሕዚ ዝካየድ ዘሎ ድማ ወፍሪ ኣዴታት ትግራይ ተሰይሙ ዛጊድ ድማ ንከተማታት ኮረምን ኣላማጣን ሓዊሱ ኣብቲ ከባቢ ዝርከቡ መሬታት ትግራይ ኣብ ቁጥጥር ሓይልታት ትግራይ ምእታዎም ተዛሪቦም። ኣብ ልዕሊ ብርክት ዝበለ ፍሉይ ሓይሊ ኣምሓራ ናይ ፌደራል ሓይልታት ዝተጀመረ መጥቃዕቲ ትማሊ ሙሉ መዓልቲ እስካዕ 8 ሰዓት ዝተገብረ ኦፕሬሽን ኣባይ ቴዎድሮስ ሳምኑ ገለ ዝበሃሉ ዝሓዘም ብርክት ዝበሉ ናይ ኣምሓራ ፍሉይ ሓይሊ ብርጌዳት ሙሉእ ዝተደምሰሱ ዘሎ ናይ መከላከያ ዝበሃል ሰራዊት ዘሰለፎም ሓይልታት እውን ሙሉእ ዝተደምሰሱሉ እዚ መንገዲ እዚ ኮረምን ኣለማጣን ሓውስካ መብዛሕትኡ ናይ ደቡብ ትግራይ ከባቢታት ነፃ ዝወፀሉ ኩነታት ተፈጢሩሎ ናይ ተለኣይ ሓይልታት ኣቶም ድጋሚ ክመፁ ዝኽእልሉ ዕድል ምክላእ ዝኽእል ቀፃሊ ኦፕሬሽናት እውን ይካየደሉ ወፍሪ ኣዴታት ትግራይ ተሰየመ ወፍሪ ስማን ኣማኻሪ ፕሬዚዳንት መንግስቲ ትግራይ ኣቶ ጌታቸው ረዳ ድሕሪ 8 ኣዋርሕ ንፈለማ እዋን ምስ ቪኦኤ ብቋንቋ ኣምሓርኛን ትግርኛን ንቅልውላው ትግራይ ኣመልኪቶም ኣብ ነባራውን ህልውን ኩነታት ዘካየድዎ ቃለ መሕተት ኣብ ናይ ጽባሕ መደብና ክቐርብ እዩ። ነመስግን ሳራ ሬድዮ ድምፂ ኣሜሪካ ትሰምዑ ኣለኹም። ናብ ካልኣይ ጸብጻብ እንትንሓልፍ ብ10,000 ዝቁጸሩ ነበርቲ ከባቢታት ኣላማጣ ዋጃን ጥሙጋን ኩናት ሰጊኦም ናብ ከተማ ቆቦን ወልድያን ከም ዝሃደሙ ይግለጽ ኣሎ። መስፍን ኣራጌ ካብ ደሴ ዝለኣኾ ጸብጻብ ተወልደ ወልደ ገብርኤል ካቕርቦ እዩ። ሽምና ይተዓቀበልና ንቤተሰብና ስለ ንሰግእ ዝበሉን ካብ ኣላማጣን ቆቦን ከም ዝመፁ ዝዛረቡን ነበርቲ ንሕና እውን ንሰራዊት ምክልኻል ስዒብና ወፂና ኣለና ይብሉ። እንደ ራያነቴ ራያ ውስጥ በነጻነት እንዳልኖር ነው እንግዲህ አሁን ተፈናቅዬ የመጣሁበት ሌፍም ብዙ ችግሮች ደርሶብናል። ከም ራያ መጠን ኣብ መሬት ራያ ብናጽነት ምንባር ሲኢነ ተፈናቂለ መጽየ ዘለኹ ህወሓት ኣብ ስልጣን ከለውን ብዙሕ ኣደራዕ ወሪድና እዩ። ሕብረተሰብ ራያ ኣፍልጦ ይወሃቦ ኢልና ሕቶ ስለ ዘቕረብና እቲ መንእሰይ ንስደት ዘምራሓሉን ኣብ መርሳን ቆቦን ተዓቂቡ ዝነበረሉን እዋን ነይሩ። ድሕሪ ወፍሪ ምኽባር ሰላም ድማ ናብ ዓዱ ተመሊሱ እዚ ህዝቢ እዚ ግን ብሕወሓት ክመሓደር ኣይደልን እዩ ይብል እዚ ወዲ ራያ። ሕጂ ድማ ደቂ መኾኒ ዝድብደቡን ዝእሰሩን ኮይኖም ተዓፊኖም ዝተወስዱውን ኣበይ ከም ዝኣተዉ ኣይፍለጡን ኢሉ ህወሓት ብሸነኽ ኣላማጣን ቆቦን ኩናት ጀሚሮም ኣለዉ ይብል ኣስዒቡ። ድሕሪዚ ኣሽሓት ቆልዑትን ኣንስትን ዝርከብዎም 30 ኪሎ ሜትር ብእግሪ ተጓዒዞም ከተማ ቆቦ ምእታዎም እቶም ነበርቲ ይገልጹ። ካብ ኣላማጣ ናብ ቆቦ ተፈናቂሎም ዝኸዱ ወሃብቲ ርእይቶ
ነቲ ለውጢ ይድግፉ ምንባሮም ድሕሪ ምሕባር ብምኽንያት መርገጾም ክወርዶም ካብ ዝኽእል ስግኣት ምህዳሞም ይገልጹ። ካላማጣ ወደ ቆቦ የመጣ ነው። እኛ የለውጡ ደጋፊ ስለነበር ትህነግ ደግሞ የለውጡ ደጋፊ በግፍ ባፈናና በእስር ስለሚያንገላታ ካብ አላማጣ ናብ ቆቦ ዝመጻና ደገፍቲ ለውጢ ስለዝነበርና ትህነግ ድማ ንደገፍቲ ለውጢ ብግፍዒ ብማእሰርትን ዓፈናን ስለዘከላብት ደቂ 9-10 ዓመት ሕፃናት ከይተረፈ ኣሰሊፉ እዚ ንሪኦ ዘለና ነገር ይገብር ስለ ዘሎ ናይ ከምዚኦም ግፍዒ ተቋደስቲ ከይንኸውን ሃዲምና መፂና ኣለና ይብል። መንግስትን ሰብኣዊ ጉድኣት ይሕስበና እዩ ዝብሉ ኣካላትን ይርድኡና ይብሉ እዞም ተፈናቐልቲ ኣብ ጸጋሚ ኩነታት ከም ዘለዉ እውን ይገልጹ። እቶም ነበርቲ ናይ ሕወሓት ሓይሊ ንከተማ አላማጣ ብዘይውግእ ምቁፅጻሩ ክገልጹ ከለዉ ካብ ወገን መንግስቲ ዝተዋህበ መብርሂ የለን። ቴሌቭዥን ኢትዮጵያ ኣብ ናይ ቀትሪ ፈነውኡ ትህነግ ኢሉ ዝጸውዖ ሓይሊ ንምውፃእ ሰራዊት ምክልኻል ስዒቡ ንኣላማጣ ከም ተቆጻጸረ ካብ ምግላጽ ሓሊፉ ዝሃቦ ዝርዝር የለን። ካብዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ። ክንቕጽል ናብ ሳልሳይ ጸብጻብ። ኣብ ክልል ትግራይ ን8 ዋርሕ ብዝዘለቐ ግጭት ዘርኢ ዕላማ ዝገበረ ሓድሽ መጥቃዕቲ ኣብ መላ ኢትዮጵያ ኣሽሓት ተወለድቲ ትግራይ ብሰበስልጣን ይእሰሩን ናይ ንግዲ ትካላቶም ይዕፀውን ኣለዉ ክብሉ መሰኻኸር ገሊፆም። ንጸብጻብ ኤፒ ገብረ መድህን ካቅርበ እዩ። ወታደራት ኢትዮጵያ ካብ ከተማ መቐለ ምስ ኣንሰሓቡን መንግስቲ በይናዊ ተኽሲ ጠጠው ናይ ምባል ስጉምቲ ድሕሪ ምውሳዱን ዳግም ዝተልዓሉ ሓይልታት ትግራይ ናብ ዋና ከተማ መቐለ ምእታዎም ስዒቡ ዝተኸሰተ ዘደንቕ ለውጢ ስዒቡ እዩ እቲ ማእሰርቲ ከም ብሓድሽ ቀፂሉ ዘሎ። ኣብ ትግራይ ሰባት ንምሕጋዝ ንምግብን ካሊእን ገንዘብ ዘተኣኻኸበትን ኣብ ልዕሊ ሲቪላትን ዝተፈጸሙ ግፍዒ ድምፃ ክተስምዕ ዝጸንሐትን 32 ዓመት ዕድሚኣ ጠበቓ ሕጊ ሜሮን ኣዲስ ኣሶሺየትድ ፕሬስ ኤፒ ኣብ ዝሃበቶ ቃለ ምልልስ ክልተ ናይ ሲቪል ዝተኸድኑ መኮንናት ፖሊስ 21 ሰነ ኣዲስ ኣበባ ናብ ዝርከብ መንበሪ ገዝኣ መጺኦም ኣጽዋር ብምቕማጥ ከም ዝኸሰስዋ ትዛረብ። ስዒቡ ዩኒፎርም ዝተኸደኑ 10ታት ፖሊሳት ብዘይ ናይ ቤት ፍርዲ ትእዛዝ ንገዝኣ ከም ዝፈተሽዎ ትገልጽ። ዝኾነ ይኹን ኣጽዋር ከይረኸቡ ምስ ተረፉ ናብ ፖሊስ ጣብያ ወሲዶም ንሓይልታት ትግራይ ደጊፍክን ኣብ ማሕበራዊ ሚድያ ጽልኢ ዘርጊሕኽን ብዝብል ተኸሲሳ። ፖሊስ ንጁንታት ሕግዝ ከም ዝጸንሐት ነጊርዋ። ናይ ህፃናትን ግዳያት ኩናትን ጢሜትን ጾታዊ ግሰትን ዝገልጽ ኣብ ፌስቡክ ብምልጣፍ ኣብ መንጎ መንግስትን ህዝቢ ትግራይን ቅርሕንቲ ትፈጥርለኺ ኢሎም ንትብል ንሳ ምስ ተፈትሐት ካልኦት ክልተ ኣዝማዳት ተኣሲሮም። ኣብ ዝሓለፈ ሰሙን ዝተፈትሐ ካሊእ እሱር 10ታት ተጋሩ ኣብ ወሰን ከተማ ኣዲስ ኣበባ ኣብ ዝርከብ ማእኸል ከም ዝተተሓዙን ኤፒ ገሊጹ። ፈለማ ምስ ተዋጋእቲ ትግራይ ርክብ ከም ዘለና ከም እንጥርጠር ነጊሮምና። ኣብ ቤት ማእሰርቲ ምስ ኣተና ግን ንኣሸበርትን ምሕጋዝ ገንዘብ ከም እንልእኽ ክኸሱና ጀሚሮም። ብሓይልታት ትግራይ ዝተማረኩ ኢትዮጵያውያን ክሳብ ዝፍትሑ ከም ዘይፈትሑና እውን ይገልጹልና ነይሮም ኢሉ ንሱ። ዋላ ሓደና እውን ናብ ቤት ፍርዲ ኣይቀረብናን ኢሉ ብምውሳኽ ከምቶም ካልኦት ንድሕነቱ ብምስጋእ መንነቱ ኣይገለጸን። ፌደራል መንግስቲ ንናይ ትግራይ ገዛኢ ፓርቲ ኣሸባሪ ጉጅለ ኢሉ ስለ ዝመደቦ ኣብ መላእ እታ ሃገር ዝርከቡ ተራ ሲቪላት ወይ ድማ ተወለድቲ ትግራይ ብዛዕባ ተፈጺሙ ዝበሃል ግፍዕታት ኩናት ክዛረቡን ኣብ ዓለም እቲ ዝኸፍዕ ዓጸቦ ኣንጸላልይዎም ዘለዉ ኣማእቲ ኣሽሓት ናብ ዝነብሩሉ ክልሎም ረድኤት ክልእኹን እንተደለዩ እውን ኣብ ከቢድ ጸቕጢ ይርከቡ። ሓይልታት ኢትዮጵያ ምስ ኣንሰሓቡ ቀዳማይ ሚኒስትር ኣብዪ ኣሕመድ ተራ ሰባት ወይ ተጋሩ ንተዋጋዕቲ ትግራይ ደጊፎም ክብሉ ኸሲሶም። እቲ ሓድሽ ማዕበል ማእሰርቲ ብሰበስልጣን ጸጥታ ወግዓዊ ኣፍልጦ ኣይተውሃቡን። ወሃብ ቃል ፖሊስ ፌደራል ጄይላን ዓብዲ ንሕቶ ኤፒ ኣይመለሱን። ግን ፌደራል ፖሊስ ኣዲስ ስታንዳርድ ንዝተባሃለ ሚድያ ዘርኢ መሰረት ገይርና ኣይነኣስርን ክብል ተዛሪቡሎ። ናይ ኢትዮጵያ ሰብኣዊ መሰላት ኮሚሽን ንማእሰርቲ ተወለድቲ ትግራይን ኣብ ትግራይ ምስ ዘሎ ኩነታት ተኣሳሲሩ ንዝተፈጸመ ማእሰርቲ ሰራሕተኛታት ሚድያን ይከታተሎ ከም ዘሎ ሓቢሩ ከም ዝበሉ ስጉምታት ሓደጋ መንነት መሰረት ዝገበሩ መጥቃዕታት ክፍጸሙና እዩ ዝብል ህዝባዊ ስኽፍታ ዘጋድድ እዩ ኢሉ ኣብ ዘውፅኦ መግለጺ ንኤፒ ቃሉ ዝሃበ ኣክቲቪስት እቶም ማእሰርታት ኣብ ዓበይቲ ከተማታት ዝፍጸም ዘሎ ይመስል ይብል። ሰብ ሙያ ሕጊ ተወለድቲ ትግራይ ንኮሚሽን ሰብኣዊ መሰላት ኢትዮጵያ ዝለኣኽዎን ኣብ ኢድ ኤፒ ዝኣተወን ደብዳበ ናይ ኣሽሓት ሰባት ዕፃ ኣይፍለጥን ይብል። ኣብ ኣዲስ ኣበባ ኣብያተ ምግቢ፣ ባራት፣
ካፌታትን ካልኦት ቦታታትን ሓዊሱ ብተጋሩ ዝውነኑ ኣማእቲ ትካላት ንግዲ ብምስምስ ሰኸፍታታት ጸጥታ ተዓሽጎም ኣለዉ ይብል እቲ ደብዳቤ ብዘይ እኹል መርትዖ ንመሰላት ዜጋታት ዝጥሕስ ሓደገኛ ተግባር ስለ ዝኾነ ኣብ ልዕሊ ተጋሩ ይካየድ ዘለዎ ፍሪ ደው ክብል ኣለዎ ኢሉ እቲ ደብዳቤ በዓል ሙያ ሕጊ ተስፋ ኣለም በርሀ ብዓሰርተታት ኣሽሓት ዝግመቱ ተኣሲሮም ኣለዉ ኢሉ ኣሎ ስድሮኦምን ናይ ሕጊ ጠበቓታቶምን ክበጽሕዎም ኣይተፈቐደሎምን ተፈጺሙ ዝበሃል ናይ ገበን ክስ እውን የለን ብንጹር ዘርኢ መሰረት ዝገበረ እዩ ክብል ወሲኹ ይገልጽ ተስፋ ኣለም ጸጋዝ ኣብ ኪዳኑ ዝተብሃለ አንጻር ኣብ ትግራይ ዝፍጸም መግሃስታት ሰብኣዊ መሰላት ወፍሪ ናይ ዘካይድ ወለንተኛ ጉጅለ ሲቪል ማሕበረሰብ ኣተሓባባሪ ፒጃማ ተኸዲኑ ቴሌቪዥን ይርኢ ኣብ ዝነበረሉ እዋን 22 ሰነ 2013 ዓ.ም ከም ዝተኣሰረ ስድርኡ ይገልጹ ናይ ቤት ፍርዲ ትእዛዝ ኣይቀረበን ብወግዕ እውን ኣይተኸሰሰን ሰበስልጣን ናይ ሕጊ ጠበቕኡ ንዝኾነ ንተስፋ ኣለም በርሀ ተፈቲሑ ኢሎም እንተተዛረብዎ እውን ዛጊድ ሓለዋቱ ኣይፍለጥን ሰማዕትና ቀጺሉ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ ክንበብ እዩ ዩናይትድ ስቴትስ ሰሜን ኮርያ ኣብ ልዕሊ ህዝባ እተብጽሖ ዝተፈላለየ ጥሕሰት ሰብኣዊ መሰላትን ገደባት ናጽነት እምነት ወይ እውን ናጽነት ዝመረጽዎ ሃይማኖት ምስዓብ ምኽልካል ሓዊሱ በብእዋኑ እተብጽሖም ምንግልትዓት ደቂ ሰባት ልዑል ሻቕሎት ፈጢሩላ ይርከብ ክብሉ ላዕለዋይ በዓል ስልጣን ጉዳያት ወጻኢ ዳንኤል ኔይደል ተዛሪቦም ክብል እቲ ርእሲ አንቀጽ ሓተቱ ይጅምር ከም ጸብጻብ ዓለም ለኸ ናጽነት ሃይማኖት መንግስቲ ሰሜን ኮርያ ኣብ ዝኾነ ዓይነት ሃይማኖታዊ ምንቅስቓስ ንዝሳተፉ ውልቀ ሰባት ምቕታል ምስቓይ ምእሳርን ኣካላዊ ማህሰይትን መብጽሑን ቀጺሉሉ ይርከብ ይብል ናይታ ሃገር ደረት ተበጻሕነት ብቐሊሉ እዋናዊ ሓበሬታታት ዘይምርካብን ኣብ ልዕሊ ውልቀ ሰባት ዝፍጸሙ በደላት ዝምልከት ዝርዝር ሓበሬታ ንምርካብ ኣጸጋሚ ኮይኑ ቀጺሉ ይርከብ ከምኡ እውን ኣብ ውሽጢ እታ ሃገር ዝርከቡ በዝሒ ሃይማኖታትን ኣባላቶምን ንምግማቱ ኣጸጋሚ ገይርዎ ይርከብ ኦፕን ዶርስ ዩኤስኤ ዝተባህለ ዘይመንግስታዊ ትካል በብዓመቱ ካብ 50 ስጋብ 70,000 ዝበጽሑ ኮርያውያን ክርስቲያን ብምዃኖም ጥራሕ ናብ ቤት ማእሰርቲ ይዳጎኑ ክብል ግምቱ የቕምጥ ኣብ 2020 ወርሒ ጉንበት ክርስቲያናዊ ሕብረት ዝተባህለ ትካል ዓለም ለኸ ከባቢ 200,000 ዝኾኑ ውልቀ ሰባት ኣብ ቤት ማእሰርቲ ከም ዝርከቡን መብዛሕትኦም ድማ ምኽንያት መእሰሪኦም ክርስቲያን ብምዃኖም እዩ ይብል ደቡብ ኮርያ ዝመቐመጢኡ ዘይመንግስታዊ ማእኸል ሓበሬታ ሰብኣዊ መሰላት ብኣቆጻጽሪ ኣውሮጳ ካብ 2007 ስጋብ ታሕሳስ 2019 ካብ ሰሜን ኮርያ ሃዲሞም ደቡብ ኮርያ ዝኣተውን ካልኦትን ብምጥቃስ ንናጽነት ሃይማኖት ዝምልከቱ ጥሕሰት ሰብኣዊ መሰላት ዘምኽንያቶም 1414 ምርካቡ ሓቢሩ እዩ ከምኡውን 126 ቀትለትን 94 ድማ ኣበይ ከም ዝኣተው ዘይፍለጡን ሓዊሱ ከም ኣቆጻጽሪ ኣውሮጳ ኣብ ጥቅምቲ 2020 ማእከሉ ኣብ እንግሊዝ ዝገበረ ምልዕዓል መጻኢ ኮርያ ወይ ድማ KFI ዝተባህለ ዘይመንግስታዊ ትካል ካብ 1990 ስጋብ 2019 ኣምሊጦም ብህይወት ዝተረፉን ግዳያት መሰል ጥሕሰት ሃይማኖታዊ ናጽነት ስደተኛታት ዝገበሩ 117 ቃለ መሕተት ዘመበገሲኡ ሓበሬታ ኣውፅኡ እቶም መርመርቲ 273 ውልቀ ሰባት ኣብ ዝተፈላለዩ ሃይማኖታዊ ኣገልግሎታት ተሳቲፍኩም ወይ እውን ርክባት ኣለኩም ተባሂሎም ዝተቐጽዑ ይርከብዎም ይብሉ KFI ከም ዝበሎ ንማእሰርቲ ዘየቋርጽ መርመራን ክትትልን ኣብ ልዕሊ ስድሮኦም መቕጻዕትታት ምውራድ ወይ እውን ኣካሎም ምጉዳል ጾታዊ ጥቃዓት ምፍጻም ብኣስገዳድ ጽንሲ ክቋረጽ ምግባርን ኣብ ኣደባባያት መስቃልን ዝኣምሰሉ መቕጻዕትታት ዝተፈርዶም ምንባሮምን ሓቢሩ ኣብ 2020 ኦፕን ዶርስ ዩኤስኤ ንተኸታተልቲ 19 ዓመታት ሰሜን ኮርያ ዜጋታታ ክርስቲያን ብምዃኖም ጥራሕ ንስደት ዝሳጥሑላ ቀዳሚት ሃገር ገይሩ ኣብ ዓመታዊ ትዕዝብቲ ዓለም ዝሕብር ዝርዝር ሓበሬትኡ ኣስፊርዋ እዩ ዘይመንግስታዊ ትካላትን ካብቲ ሃገር ዝመጹ ስደተኛታትን ከም ዝብልዎ መንግስቲ ኣብ ምንቅስቓሳት ሃይማኖት ዝተሳተፉ ኣባላት ስድራ ይኣስር ወይ እውን ኣብ ስድሮኦም ሓደጋ ይብጽሕ ክብሉ ይዛረቡ ከም ሓበሬታ ኦፕን ዶርስ ዩኤስኤ ክርስቲያን እሱራት ሰሜን ኮርያ ብገበን ክቕጽዑ ከለው ከም ገበነኛታት ፖለቲካ ናብ ናይ ጉልበት ስራሕ የእትውዎም ወይ እውን ይቐትልዎም ይብል ብምዃኑ ዩናይትድ ስቴትስ ጉዳይ ሰብኣዊ መሰል ማእከል ደጋዊ ፖሊሲ ኣጌራ ንምጥቃም ድሌት ከም ዘለዋ ላዕለዋይ በዓል ስልጣን ጉዳያት ወጻኢ ዩናይትድ ስቴትስ ዳንኤል ናዳል ተዛሪቦም ከምኡውን ፈጸምቲ ጥሕሰት መሰል ናጽነት ሃይማኖት ናብ ሕጊ ክቐርቡ ዝሓወሰ ስራሕ ከም እትሰርሕ ሓቢሮም ክብል እዩ እቲ ርእሲ አንቀጽ ሓተቱ ዝዛዘመ
ዝሰማዕኩምዎ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ እዩ። በዚ ናይሎም መደብና ኣብዚ ንዛዝም ሰላም ለይቲ ናይሎም ማዓልቲ ሶሉስ 6 ሓምለ 2013 ዓ ም ወይ 13 ሓምለ 2021 መደብ ዘተኣናግደኩም ገብረ መድህንየ ዜና ብምቕዳም ወሃብ ቃል ክልላዊ መንግስቲ ትግራይ አቶ ጌታቸው ረዳ ዝሃቦ ቃለ ምልልስ ካብ ኣላማጣን ኮረምን ተመዛቢሎም ቆቦ ኣትዮም ብዛዕባ ዝተባሃሉ ነበርትን ከምኡውን ኣብ መላእ ኢትዮጵያ ኣብ ልዕሊ ተጋሩ ይፍጸም ዘለዉ ማእሰርትታትን ነፃው ትካላት ንግድን ጸብጻባት ኣከታቲልና ክነቕርብ ኢና። ኩሉ ምሳና ጽሑ ፈለማ ግን ዜና ሒዙ ዘሎ በትረ ስልጣን እዩ።